እንታይ ክደሊኺ? እቲ ክዳን ሓፂር ዝኽደና እንታይ ክትብልየን ደሊኺ? ዓው ኢልኪ እባ ተዛረቢ። ኣበይ ክብዲ ከፊተን ኣሎ። ኣነ በስመ ኣብ ወወልድ ወመንፈስ ቅዱስ። ከብደን ዝኸፈታ ኣዋልድ ተርኢኽሲ በስመ ኣብ ወወልድ ወመንፈስ ቅዱስ ክትብሊ ኢኺ? እወ። ስለምንታይ? ኤርትራ ከምዚ ግብዮን። ኤሮጳ እዮም ከምኡ ዝገብሩ? ኤርትራ ከምኡ ይገብርን እዩ? እወ። ዋ፣ እሞ ኩሉ ሰብ ከብዱ ከፍት ኣሎ። እንታይ እሞ ክንብል? እንታይ ትብሊ ሕጂ እሞ? በስመ ኣብ ወወልድ ወመንፈስ ቅዱስ። እስኺ ግን ከብዲ ክትከፍቲ ኢኺ ምስ ዓበኺ? ኖ። ኣፍንጫ ክትስቆሪ ኢኺ? ኖ። ወላ ሓንቲ ትገብረን ኢኺ? ብሓቂ? እወ። ጥራይ ናይ ኤርትራ። ጥራይ ናይ ኤርትራ ክትገብሪ? እዚኣ ቪድዮ ድሓር ምስ ዓበኺ ግን ይቕሬታ ከይትብሊ፣ ሕጂ ትገብርያ ኣለኺ። ኣይትቕይርን ኢኺ ሓሳብኪ? ኖ፣ ኖ።